ناي فيلمنا تاريخ تجمر أب حاجة تايلاند سفلتن بعوي زخبر بالي نارينا تخون إزي بالي أب حدا بيت سبت راح زسرح تخون نتيز تمرز حدا سدرا حرماز حب يقبرو مو إزي تشاتار كابر دابلو تسوعو بالي عقبهم كابولدنا بولدنا تقبابلو نابنايني كام جزء زبسحون تخون إزي كام دا تبالت تسوعن أسكول عدما مس أبو أب حانتي ناي تايلاند قطر زنور تخون كاب تولدي ناب تولدي تقبابيلهم نز سرحون دقت صلوان تخدو نستوعل سرحهم دما لكع كم عبوتاتهم زقورو وزنوبرو نزوم حرامز لكع كم بيت سوام جيرم محبعاويو نسوم انتولعو نتوم حراموزون مسوم مبلع انت حتصابون مسوم كوينم محساب كوتاس لكع ننبسم كم زيجن نقلا نتوم حراموزون كم نبسم كجن نقلم زلوون قديتان تخون بززايد دما اتي عبي سرحهم كالوت هادن تمزيوم نتوم حرامز ودوات نكيب زحلوم محلايو أبزي حجي ساعات كابزولو حرامز اتاب عدما يكون بقزفتا أزياد بلزت حرماز دما بوريا إيدا تبعالت تسوعن تخون بززايد حبحاب الزدليا كورن دا تبعالت تسوعن اشتي حرماز دما لا مودعا سدران نكام نزوم حرامز تنكباخبهم بمعباي ناي أملكو سرعات ويدما ناي فيستيفال كمون كارنيفال بروغرام انتلي نبتو بوتا قديت حيزموم دبخ كولي قبا يخون دا أمبرن نبتو بوتا بسكو عزلو ساعات حاد زي تسقبي وتقوانفو هندبتي قدموم إي حقاو زغونو هادنتي غنا كاب هزان دهاليت أتحيزوم كساب زالو معلت يكتاتلو وازنو برن تخون لومي دما سني نايتوم حرامز عويلنا يبوموبال نموسادي موصو نزيز تعذبت ناي أدو كورن دما ودا كتكالاخل قد كوينوا نابوم قز داقوي تخيد اتحارماز دما قزفتي كاب مخانا زتبقسة نتوم استعقب سبات رقيصة تودوم تخليا أمودا كاب ما أخر نايتوم هادنتي حدا نزيتو جنزيبو نتحارماز توكيس اللي يهدم مثلنا ون نتغير نايتاز موت تحارماز سنسرعات كبري دافوت صوم نستوعل منالات ون إذا حارماز تزيت موت نيرا نبتي سونغرون دا تبحالت صواع ناي ماي فيستيفال تحوز تخون نيرايا مغنيات دما أب سونغرون ناي ماي فيستيفال حرامز أزي عوي بوتان أخبروتن يزوابو بزحزن كنتات جن زوم هادنتي نتحرماز قتل موامبر نبتو بوتا كيدا تخفارت نايت فيستيفاليا تخون نيرا اتوم ادلنيات زخون حرامز دما حجوون بيوت سلازلو نعوم نموساد أمس سنة يركبو مثلنا ون نتغير اتي عوي ناي سونغرون فيستيفال تجمير نستوعل نزي فيستيفال زيد مكتتال دما سبات كاب ستفالالي عالم داموزو يركبو ابتي بروغرام زركبو حرامز دما صبايم تمرميرو دحان انتخوينو يحلفو تزي عليكن يقلفو مالتي مودعا كام مستان اشتي كورن بمخوان داتا ساتفو زركبو انتخوون اتوم ابو دما نتعباي بوريا اي بمحاز نبتي بوتا يمرحو أبزي بوتا زقبر فتنا كندو زأكل كبيد زبالا يكون النيرو إتا حرماز أب ما أخلتي أكب سب تأتي مو لما دا مخانان زي مخانان أبزي بوتا زي يزرق كاموون أبزي بوتا بسلام دا تساتفكالو أبو نزا حرماز كمر مراي وسرا أمو دا حرماز حانسا زرائي بفصم زي يرسع مخانو زي فولتو حدنتي نبزي بوتا يخصتو بوري أدما أبتجا كاوشتي إتا حانت حرماز بزوم حدنتي كتغطر رئاس لزنبرات نخلهم تستوعلم أبزي جزت حرماز زيلو متصابين تترقي أبو كام دما اتوم سبات قتلت مخانم تجنزبهم نتوم سبات قعد نكيف صومو كاد حنوا يفتن يوم نيرم يغن دامبر اتي كونتات كم نحاسبو قليل نبرن اتوم سبات نزوم ناي حرماز اسنان بزوح دولار سلازرقبلو بزي قل محرت نأبو كام أبزو نبورو توكيسوم يهرمو قصيلو ترموم دما نبوريا احيسكا مهدامي نيرو كوين غنا ناي حلقة بتيد مرام سلازرعيت نتوم سبات ددحرم داساددتوم اتوم هادنتون كلهم كم زحاسبو اي خدلهم نيرو ابتي دما كام سلازكايد زلو كونتات ولا حنتفلطو يبلو نيرو قدمو كام كابابو تفاليو نكورن حيزو دات زناقع زنبرن تخون ابو بطيت كان تهارم كواس اي سمع نيرو كامون دات تصاوت لو ابز نبرو لساعات نايتوم سبات اغرغرتو ملكتو نبابو غص كادم يجمر اتوم اي حغاو زغون هادنت دما اتي امبغارن حنفشفشن نعوم سلازتعاملهم نتان اشتيكورن ناب دحريت ماكينات زعينهم اتسيوم يهادمو ناب كامو وننتن ملس ناب أبو زلوو يبصح بزح زن كونتات جن أبو بجزء حكمنا كركب زي مخالو بزح دم فسيسو أب نفسي إتي وصي كونتات يزركب قدمو ممات جن استناززو وحدات قالات نيروم بورياين كورن أبالات سدرانا مالت يوم مودعا نعوم نسألاي حليف كام هاب مالت كابابوتاتنا بورس تورس بحر رزموصو عبيت كرساتنا يوم نعوم نسألاي حليف كام هاب مالت حدر بوتاتنا مبلع مالتيو سلازي زكاركا كله غيركا
ናብ ገዝኦም መልሶም ብምባል ናይ ሓደራ ቃል ሂቡ ካብዛ ዓለም ብሞት ይፍለ ኣብቲ ድማ እቶም ሃደንቲ ኮርን ሒዞምዋ ኣብ ዝሃድሙሉ ሰዓት ናይ ኮርና ዲኣ እውን ደድሕሪ ጓላዳ ተኸተለት ናብቲ ቦታ እንትመጽእ እዚ ድማ ነቶም ሃደንቲ ብሓደ እምኒ ክልተ ኣዕዋፍ ከም ዝበሃል ንኽልቲኦም ናብ ኮንቲነር እትዮም ጽዒኖሞም ይሃድሙ ኣብቲ ድማ ካም ናይ ኣቦኡ ሓደራ ሒዙ ነቶም ሰባት ኣለሻ ዋላ እኳ ተጀመረ ክረኽቦም ግን ኣይከኣልን ነይሩ ስለዚ እታ ዘለቶ ሓንቲ ኣማራጽ ኣብ ታይላንድ ብዝግበር ባህላውን መንፈሳውን ስርዓት ኣቢሉ ኣድራሻኦም ምርካብ ነይሩ በዚ መንፈሳዊ ስርዓት ማለት እውን ጥንቆላ ዝደልይዎ ኩሉ ይብራሃሎም እዩ እሞዳ በዚ መንገዲ ኣቢሉ ዘለውሉ ኣድራሻ ምስ ተገለጸሉ ኣብ ጓሂ ዝጸነሐ ካም ዋላ ሓንቲ ደቂቃ የባኸነ ናብቲ ቦታ ከምርሕ ይጅምር እቶም ዝመጾም ዘሎ ጉድ ዘይፈለጡ ሃደንቲ ድማ ሓጎሶም ንምግላጽ ፕሮግራም ኣዘጋጅዮም እንዳተዘናግዑ እዮም ነይሮም ይኹን ዳ ኣምበርካም ሃንደበት ናብቲ ዘለውሉ ቦታ መጽኡ ናብ ርእሶም መጽኡ ከዕንደር ምስ ጀመረ ሓጎሶም ቀጻልነት ኣይነበሮን ኣብቲ ፕሮግራም ዝነበሩ ሰባት ኩሎም ዳላሃይ ቅጥቅጥ ምሰበሎም ነቶም ሓራሙዝ ናበይ ከም ዘበልዎም ክሓትም ይጅምር ሓንሳእ ብእግሩ ሓንሳእ ድማ ብኢዱ ብብርኩ ዳብረየ ምድረ ሰማዮም ተጸልምተሎም ኣበይ ከም ዘለውን ዓለሞም ሕሱስ እንትብሎም ናብ ምንታይ ጉዲና ኣቲና ብዝመስል ኢዶም ናብቲ ሓለቆኦም እንዳጠቆሙ ኣበይ ከም ዘለው ይሕብርዎ ኣብ መወዳእታ እውን ካም ነቲ ሓለቃኦም ይረኽቦ እቲ ሓለቆም እውን ከም ዝበሎ እንትኾይኑ እቶም ሓራምዝ ናብ ኣውስትራልያ ተልኢኾም እዮም ናይዞም ሰባት እውን ስራሕ ነቶም ሓራምዝ ብምህዳን ናብ ኣውስትራልያ ምልኣኽ እዩ ምስልና እውን ናብ ሃገር ኣውስትራልያ እንትዘዋወር ኣብ ሃገር ኣውስትራልያ ውሽጢ ድማ ሓደ ሲድኒ ቶም ዝተባሃለ ጎበዝ መርማሪ ንላለ እዚ መርማሪ ትውልዲ ሓረጉ ካብ ሃገረ ታይላንድ ዝምዘዝ እንትኸውን ኣብ ሕጂ ሰዓት ኣብ ሃገር ኣውስትራልያ ኣብ ቅድሚት ካብ ዝስርዑ ጎበዛት መርመርቲ እቲ ሓደ ቶም እዩ እሞዳ እዚ መርማሪ ንቃለ ማሕተት ቀሪቡ ነቶም ጋዜጠኛታት እዛ ከተማ ክንደየናይ ዝተረጋግአትን ሰላማዊትን ከም ዝኾነት ዳዕለሎም ኣብ ዝነበረሉ ሰዓት እግረ መንገዱ ድማ ዑደት ዳገበረ የዛውሮም ኣብ ተመሳሳሊ ሰዓት ሪክን ዝተባሃለ መሳርሕቱ ንሓደ ሌባ ንኽሕዞ ትእዛዝ ይወሃቦ ግን ሪክ ነቲ ሌባ ንምሓዝ ናብ ክርክር ኣትዩ ዳሃለየ ቶም ቅልጥፍ ኢሉ መፂኡ ነቲ ሰብኣይ ኣብ ትሕቲ ቁፅፅር የእትዮ ብዝገርም ኩነታት ግን ቶም ነዚ ሰብ ብዝተደጋጋሚ ናሓዞ ዝነበረ እንትኸውን እሞዳ እዚ ሰብ ክቕየር ይኽእል ኢሉ ብምሕሳብ ዳፈትሑ እዩ ነይሩ ይኹን ዳ እምበር ንሱ ክንዲ ምልዋጥ ካብ ጽባሕ ጽባሕ ኣብቲ መንገዲ እዩ ዝርከብ እቲ ርህሩህ ቶሚ ግን ሕጂ እውን እንተኾነ ነቲ ኣብ ኢዱ ዝነበረ ካቴና ፈትሑ ይሰዶ ምስልና እውን እንትቕየር ካብ ሃገር ኣውስትራልያ ከይወፃና ሓንቲ ፕሊኤዝ ተባሃለት ጎርዞ ንላለ ንሳውን ከምቶም ዘርኢ ሓረጋ ካብ ሃገረ ታይላንድ ዝምዘዝ እንትኸውን እቶም ናይ ታይላንድ ማፍያታት ዕዳ ኣብ ውሽጢ ክልተ ሰሙን ዘይትኸፍል እንተኾይና ከም ዝቐትልዎ ዳፈራርሑ ይነግርዋ ኣብቲ ድማ ሓደ ኩሎም ኣባላቱ ናይ ቻይና ዜግነት ዘለዎም ይኹን ዳ እምበር ኣብ ሃገር ኣውስትራልያ ዝነብሩ ናይ ማፍያታት ቡድን ንላለ ኣብዞም ናይ ማፍያታት ቡድን ድማ ሓንቲ ሱዘን ዝተባሃለት ኣባል ንምልከት እዛ ሰብዚኣ ድማ ናይ ሓለቆም ኣቕልቦ ንምስሓብ ብዙሕ ፈተነታት ኣብ ምግባር እያ ትርከብ ብዝሕዝን ኩነታት ግን እቲ ሓለቆም ምስ ካልኦት ኣባላቱ ብማዕረ ዓይኒ እዩ ዝሪኣ ምስልና እውን ናብ ንካም እንትዘዋወር እቶም ሓራምዝ ናብ ሃገር ኣውስትራልያ ከም ዝተወሰዱ ምስ ሰምዐ ጉዕዞ ናብ ሃገር ኣውስትራልያ ሃይሉ የምራሕ ኣብዛ ከተማ እዚኣ ድማ ባበይ ኣትዩ ባበይ ክወፅእ ከም ዘለዎ እውን ዝፈልጦ ተኣምራት የብሉን ግን ካብ ታይላንድ ቅድሚ ምምፅኡ ዝኾነ ኣድራሻ ተፅሒፉሉ ዝነበረ እንትኸውን ነዚ ገናሒ ታክሲ ድማ ዝተፅሓፈሉ ኣድራሻ ብምሃብ ናብኡ ንኸብፅሑ ይነግሮ ይኹን ዳ እምበር እታ ታክሲ ብዙሕ ከይተጓዓዘት እቶም ፖላይስ ነታ ታክሲ ክኽተልዎ ጅምሩ እዚ ክኾነሉ ዝኽኣለሉ ምኽንያት ድማ ነቲ ገናሒ ታክሲ ንምሓዙ ነይሩ እዚ ሰብ ዋላ እኳ ገናሒ ታክሲ መሲሉ ተኣቴ ቀንዲ ሓሸሻ ዘዋሪ ነይሩ ኣብዚ ሰዓት እቶም ፖላይስ ኩነታት ስርሑ ስለ ዝፈልጡ እኒቶም ተኸታቲሎም ንኽሕዝዎ ትእዛዝ ይወሃቦም እቲ ገናሒ ታክሲ ድማ መምለጢ ከም ዘይብሉ ኣብ ዝተረድኦ ሰዓት ንካም ከም ዝጨወዮም ሲሉ ሒዙ ከፈራርሑ ፈቲኑ ነይሩ ይኹን ዳ እምበር ካም ወዲ እያቱ ከም ዝሓሰቦ ቀሊል ሰብ ኣይነበረን ኢዱ ጠምዚዙ ንቅድሚት ኣምፅኡ ካድመሉ ኣብ ዝበለሉ ሰዓት ሓደ ቪንሰንት ዝተባሃለ ኢሕጋዊ ዝኾነ ፖሊስ ሽዑን ሽዑ ተኩሱ ነቲ ሰብኣይ የሰናብቶ ቪንሰንት እዚ ገብሩሉ ዝኽኣለ ዋና ምኽንያት ድማ ምስቶም ኢሕጋዊ ኣካላት ብጥምረት ስለ ዝሰርሕ እቲ ድራግ ዲለር ዓቕሉ እንትጸቦ ከይናዘዝ ካብ ምስጉ እዩ ተኩሱ ዘሰናብቶ ግን በዚ ደው ያበሉ ነይሮም ካብውን ሙሱ እዩ ዝሰርሕ ኢሎም ካብ ምሕሳቦም ዝተበገሰ ክከታተልዎ ጅምር መንገድታት ናይታ ሃገር እውን ልዕሊ ካም እንቶም ብዝዛየደ ስለ ዝፈልጥዎ ብቐሊሉ ኣብ ትሕቲ ቁፅፅሮም የእትይዎ ሒዞምዎ እውን ናብ ፖሊስ ጣብያ ይምርሑ ኣብ ዝነበሩሉ ሰዓት ካም ካብ ታይላንድ ከም ዝመፀ ከብራህረሎም ይጅምር ካም እውን ሲድኒ ቶም ኣነ ካብ ሃገረ ታይላንድ ክመፀሉ ዝኽኣልኩ ቀንዲ ምኽንያት ኣሕዋተይ ስለ ዝተጨወይኒ እዩ እምበር ኣነ ምስቲ ንስኹም ተሳድዎ ዝነበርኩም ሰብ ወላ ሓንቲ ዓይነት ርክብ ኣይብለይን በሞባይል ንክለቅዎ ክምሕፀኖም ይጅምር እቲ ርህሩህ ዝኾነ ፖሊስ እውን ብነፃ ከም ዝለቆ ቃል ይኣትየሉ ቀፂሉ እውን ሓውን ሓፍትን ንኽረክብ
ንሓደ ጆኒ ዝተባሃለ ብኢሕጋዊ መንገዲ ኣብ ሓሽሽ ምዝዋር ዝተዋፈረ ሰብ ይሕብር ንሱ ግዝኡ ከያባኸነ መዓዚኸ ከንበረድ ነጥቡ ናብቲ ቦታ እንድዒ ከይዱ ምስኦም ክቃለስ ይጀመር ኣብዚ ግዜ ካም ናይ ታይላንድ ሙይታይ ቴክኒክ ብምጥቃም ዳተቃለሰ ዝነበረ እንትኸውን ኣብ መወዳእታ ግን ተዘሪሩ ናብ መሬት ይወድቕ ምስልና እውን እንትቕየር ካም ርእሱ ስሒቱ ከሎ በገዛእ ንባዕሉ ኣብ ሓደ ጽጋዕ ኣስፋልት ይረኽቦ ኣብዚ ግዜ ሃንደበት እታ ታይላንዳዊት ዝኾነት ፕሊኤ ትረኽቦ እሞ ደንጊፃ ኣሕዚንዋ ናብ ገዛ ሒዛቶ ትኸይድ ንሱ ግን ርእሱ ስሒቱሉ ኣብ ዝነበረ ሰዓት ሕልሚ ይርኢ ነይሩ እቲ ሕልሙ ድማ ኣቦኡ ዝበሎ ነንሕድሕድ ቃላት ኣብ ርእሱ ዳተመላለሰ ወለሊሉ ዝረኣየ ዝነበረ እንትኸውን ነቶም ሓራም ዝመሊሱ ዘይረኽቦም እንተኾይኑ ሕድሪ ኣባታቶም ምብላዕን ከም ኮንቱ ምርኣይን ከም ዝኾነ ይግንዘብ ከምኡ እውን ኣብቲ ከባቢ ዝነበረ ናይ መኪና ድምፂ ካብ ድቃስ ይነቅሕ ምስልና እንትቕየር ሲድኒ ቶም ቪንሰንትን ሪክን ብምዃን ንሓደ ሓለቆም ንምዕላል ናብ ሕቡእ ክፍሊ የምርሑ እዚ ሰብ ኣብቲ መሐንበሲ ባስካ ምስ 3 ኣመንዝራታት ንርእሱ ዳዘናጋዕ ዝነበረ እንትኸውን ካብተን 3 ኣመንዝራታት እታ ሓንቲ እታ ታይላንዳዊት ፕሊኤያ ነይራ ወላ እኳ ናይቲ ፀዋታን ዕላልን በተን 3 ኣመንዝራታት ዝጀመረ እንትኸውን ግን ከምኡ ኣይቀጸለን ነይሩ ሓደ መንነቱ ዘይተፈለጠ ሰብ ካብ ደገ ጀሚሩ ነቶም ሓልዋ ዳቐተለ ዝመጽእ እንትኸውን ነቲ ሰብኣይ እውን ምሕረት ኣየርአዮ ነይሩ ርእሱ ይድድሆ ቀጺሉ እውን ቪንሰንት ሓቢሮሞ ካብ ዝመፁ ሰባት ነቲ ሓደ ሪክ ዝተባሃለ ይቐትሎ ንቶም ግን ብህይወት ንኽነብር ዝፈቐዱሉ እንትኸውን ቶም እውን ኣብቲ ሰዓት ህይወቱ ንምድሓን ክቃለስ ይጅምር ኣብቲ ድማ ፕሊኤ ክሳብ ሕጂ ይፍጠር ዝነበረ ኩሉ ኩነታት ብካሜራ ትስእሎ እያ ነይራ ብርግጽ እውን ነዚ መረዳእታታት ነቶም ትኽክለኛ መርመርቲ ፖላይስ ሂባ ነቶም ገበነኛታት ፖላይሳት ሒዛ ንሳ ድማ ነጸነታ ክትእውጅ እያ ትደሊ ኣብቲ ድማ ሲድኒ ቶም መንነታ ካብ ዘይተፈለጠት ሰብ መረዳእታ ክትቦ ከም ዝትደሊ ደው ኢላ ትነግሮ እሞ ናብቲ ትደልዮ ቦታ ንኽመጽእ ትሕብሮ ቶም እውን ምንም ግዜ ከየቃጸለ ናብቲ ቦታ ብዝኸደሉ ሰዓት ብዘሕዝን ኩነታት እዚ ዝሓበረቶ ቦታ መጻወድያ ኮይኑ ይጸንሖ ቪንሰንት ንቶም ብህይወት ገዲፉ ዕድመ ልክዑ ብነዝሐ ክሕልፎ ስለ ዘይደሊ መሊሱ ናብ ኢድዮ እትዮ ኣብቲ ድማ እታ ትኽክለኛ መረዳእታ ኣብ ኢዳ ዝሓዘት ፕሊኤ ኣብ ትሕቲ ቁፅጽር ፖላይስ ተኣቲ ይኹን ዳ እምበርቶም ፖላይስ ናብ ፖሊስ ጣብያ ሒዞምማ ክኸዱ እኳስ ኣይከኣሉን ከመይ ክወስድዋ ዘይከኣል ይመስለኩም እቲ ነዊሕ ኢዱ ካም እዩ መፅኡ ድሕኑ ሕጂ እውን ኣብ መንጎ እቶም ፖላይስን እቶም ገበነኛታት ክብተኽ ዘይኽእል ሕብረት ከም ዘለውን ኣማን ብኣማን ተገንዚቡ እዩ ፕሊኤ ድማ ምስቲ ቀንዲ ገበነኛ ዝኾነ ማፍያ ትሰርሕ ስለ ዝነበረት ብኢሕጋዊ መንገዲ ንዘምፅዎም ሰባት ናበይ ከም ዝወስድዎም ጠንቂቓ ትፈልጥ እያ ነይራ ንካም እውን ኣሕዋትካ ኣብኡ ክትረኽቦም ትኽእል ኢኻ ብምባል ንካም ኣድራሻኦም ትቦ ንሱ እውን ምንም ግዜ ከየጥፍአ ናብቲ ዝሓበረቶ ኣድራሻ ይኸይድ ኣብቲ እውን ከምቲ ዝተባሃለ ኣዝዮም ብዙሓት ብኢሕጋዊ መንገዲ ዝተጨወዩ ሰባት ከምኡውን ሓራም ዝርከቡ ነቲ ቦታ ብዓብዪ ሓላፍነት ተሸይሙ ዝቆጻጸር ድማ ጆኒ ይዝበሃል ጆኒ እናቱን ሰባት ብምዃን ህይወቶም ንምድሓን ምስ ካም ናብ ከቢድ ቅልሳት እዮም ዝነበሩ እንትኸውን ብዝገርም ኩነታት ግን ካም ምንም ዕድል ኣይሃቦምን ነይሩ ነዚ ስዒብ እውን ኣብ ልዕሊኦም ዓብላላይነት የርኢ ድሕሪ ዝምጥንቃቑ እውን ኣብዚ ክፍሊ ክረኽቦም እየ ኢሉ ዝተስፈየላ ሓንቲ ክላስ ኣላ ኣብዚ ክፍሊ እዚ ውሽጢ ነዞም ሓራምስ ክረኽቦም ተዘይኽእሉ ግን ምናልባት እውን ሞይቶም ክኾኑ ይኽእሉ እዮም ኢሉ ግምት የቕምጥ ድሓር እውን ናብቲ ክፍሊ እንተምርሕ ነቶም ዝእልሾም ዝነበረ ሓራምስ ከይኾነ ዝረኸበስ ኣዝዮም ብዙሓት ዝበሃሉ ብኢሕጋዊ መንገዲ ካብ ሃገረ ታይላንድ ዝመፁ ሰባት እዮም ነይሮም እኒ ቪንሰንት እውን እንትኾነ ንሲድኒ ቶም ሒዞም ናብዞም እስራት እዚኦም ኣምፂኦሞ ዝነበሩ እንትኸውን ሕጂ ግን ሳላ ናይ ካም ሕሉል ዝኾነ ፃዕሪ ነፃ ክገብሮ ክኢሉ እዩ ሕጂ እውን እንተኾነ ግን ናይ ካም ሕቶ ምናልባት ኣሕዋተይ ኣብዚ ይህሉ ዶ ይኾኑ ዝብል ሕቶ እዩ ነይሩ ክሳብ ዛሎም ዕለት እውን ካም ሓወይና ሓፍተይን ይብሎም ዝነበረ ሰባት ነቶም ሓራብስ ከም ዝኾነ ነቶም የብርሃሉ ኣብቲ ድማ ሱዛን ሕጂ እውን እንተኾነ ኣብ ቅድሚቲ ናይ ቻይና ማፍያታት ሓለቓ ዝኾነ ተቐባልነት ንምርካብ ዘይትፍንቅሎ እምነ ይነበራን እቶም ካም ልክዕ ልክዖም ሂብዎም ዳሃዶም ዝመፁ ሰባት ድማ ናብ ጓጓ ሱዛን መፅኦም ይሕብኡ እቲ ዝገርም ነገር ግን እቲ መርማር ቪንሰንት ከይተረፈ ብፍቕር ሱዛን ተለኺፎ ናብ ክፍላ ከይዱ ምስ ኣይሰዓዓም እዩ ነይሩ ምስልና እውን ናብ ኒካም እንትዘዋወር ምስቶም ብሓባር ብምዃን ናብ ናይ ቡዲስት ቤተ መቕደስ ከይዶም ይርከቡ ኣብዚ ቦታ እውን ናይ መንፈስ እፎይታ ንምርካብ ከምኡ እውን ካብ ዝሳድድዎም ሰባት ንምሕባእ እዩ ነይሩ ብዝገርም ኩነታት ግን ነቲ ዓለሞም ቀዲሞም ዝተገንዘቡ እኒ ቪንሰንት ኣብቶም ዝመነኑ ኣገልገልታ ቦታት ከምኡ እውን ኣብቲ ቤተ መቕደስ ከቢድ መጥቃዕቲ ይኸፍቱ ንሱ ከይኣክል ካምንቶም እናቦም እንትመፁ ተጸቢዩ ንክቐትሎም ንሓደ በላዓይ ነብሲ ይቕምጥሎም እዚ ሰብ ግን ከምቶም ካልኦት ቀሊል ዝበሃል ሰብ ኣይነበረን እዚ ታግ ዝተባሃለ ሰብ ናይ ድራጎን ሓይሊ ሰራዊት ዝበሃል ናይ ማርሻል ኣርት ብቕዓት ዘለዎ እንትኸውን ብቐሊሉ ዝሽነፍ ዓይነት ሰብ ኣይነበረን ካብኡ ብዝዛየደ ድማ ሓደ ፖንግ ዝተባሃለ ሰይፊ ዝጥቀም ሰብ እንትኸውን እቶም ዝጥቀመሎም ቴክኒካት ድማ ንካም ሓደሽትን ኣጸገምትን ከም ምዃኑ ምስ ተበገሰ ከበይ ከጥቅዖም ከም ዘለዎ ባዕሉ ክርዶ ኣይካልን
ድሕሪ ብዙሕ ልኻ ወዳይ ቃልሲ ግን ንፖንጋ ድኪሙ ዓብላላይነቱ የርኢ እቲ ከቢድ ዝበሃል ፈተና ዝጅምር ግን ሕጂ እዩ እዚ ቻርልስ ተባሃለ ሰብ ኣዝዩ ግዙፍ ከም ምዃኑ ከም ንቻል ኣሸንኳይዱ ምስናፍ ንርእሱ ንምክልኻል እውን ጋዶ ኮይንዎ የማን ፀጋምን ተላጉዑ ነስተውዕል ድሓር እውን ንካም ተሰኪሙ ክስንድዮ ኣብ ዝበለሉ ሰዓት ሲድኒ ቶም በፂሑሉ ንቻል ክቆትሎ ዋላ እኳ እንተዘይከኣለ ካብኡ ንክሃድሙ ግን ክኢሎም እዮም ኣብቲ ድማ ፕሊኤ ሓደ ካብ ገበን ንጹህ ዝኾነ ፖሊስ ረኺባ ነዚ ፖሊስ እውን ኣሚና ነቲ ሒዛቶ ዝነበረት ቪድዮታት ኣሕሊፋትዎ ሱዘን ድማ ነቲ ሓድሽ ዝጀመረቶ ቢዝነስ ዳመረቐት ትርከብ ካሙን ብድሕሪት እታ ድራሻ ናብቲ ቦታ እታ ንእሽተይ ኮርን ሒዙ ዝመጽ እንትኸውን ነቲ ዓባይ ኣዲኣ ንኽትምልሰሉ ከም ዝደሊ ንሱዛን ዳፋጠጠ ኣብቲ ቦታ ኣምባጓሮ ይፈጥር ኣብቲ ውሽጢ ድማ እቲ ሕጋዊ ዝኾነ ፖሊስ ቪንሰንት ሓዊሱ ካልኦት ገበነኛታት እውን ይርከቡ እሞዳ ካም ንቦይኑ ኮይኑ ንቪንሰንት ክቃልሱ ኣብ ዝኸደሉ ሰዓት እኒቶም እውን ሓቢሮምዎ ደበኽ ይብሉ እቶም ፖሊስ እውን ፕሊኤ ነቲ ዝቐረፀቶ ቪድዮ ምሳበቶም ቪንሰንት ገበነኛ ምዃኑ ኣማን በኣማን ነቂሖምሉ እዮም እቲ ሕጋዊ ዝኾነ ናይ ሰባት ከምኡውን ናይ ሓራሙ ዝውውር እውን ብኡ ኣቢሉ ፍቓድ ተሂቦም ከም ዝነበረ ተገንዚቦም ኣብ ዘለዎ ናይ ዕድመ ልክዕ እስራት ትእዛዝ ይመሓላለፈሉ ኣብቲ ድማ ካም እኒ ሱዛን ናብ ዘለውሉ ቀንዲ ቦታ ይምራሕ ብዝሕዝን ኩነታት ግን ናይቲ ዓባይ ሓርማዝ ዝነበረት ፖርያኢ ሙሉእ ዕፅምቲ ተደርዲሩ ይረክብ ከምውን ነዚ እንትርኢ ኣብ ልዕሊ ሓዊ ምቅጻሉ ሓሰር ተነስኒስዎ ምስ ኩሎም ኣብኡ ዝነበሩ ሓለዋ ብስምዒታውነት ናብ ሓዝካ ሓዚኣቲ ቅድሚ ሕጂ እውን ምስቶም ብምዃን ዘምለጥሉ ቻን ኣብኡ ንመበል ካልኣይ ግዜ ተራኺቦም ናብ ከቢድ ቅልሲ ኣትዩ ይኹን ዳ እምበር ካም ዋላ ሕጂ ተኾነ ንቻል ኣይከኣሎ ኩሉ ነገር እውን ልዕሊ ዓቕሙ ኮይንዎ ቻል እውን መፂኡ ንካም ክቆትሎ እንትብል እታ ንእሽተይ ኮርን መፅያ ህይወቱ ተድሒነሉ ካሙን ርእሱ ስሒቱ ወዲቑሉ ኣብ ዝነበረሉ ሰዓት ኣብ ኣእምሮኡ ዝኾነ ምስሊ ይኽሰት ከምቲ ዝተገለጸሉ እውን ኢዱ በቲ ናይታ ዝሞተት ሓርማዝ ዓፅሚ ዳተቃለሶም ነስተውዕል እዞም ናይ ሓርማዝ ዕፅምቲ ኣብ ኢዱ ገይሩ ኣብ ዝቃለሰሉ ሰዓት ጥንካረ ሂብዎ እዮም ነይሮም ልክዕ እቲ ዕፅምቲ እንትፈረኻኸስ ድማ በቲ በሊሕ ናይ ዕፅምቲ ጫፍ ንኽወግኦምን ንኽቆርጾምን ይጠቕምዎ በዚ ስልቲ እውን ኣቢሉ ንኹሎም ናብ ልክዕክዖም ዘእትዮም እንትኸውን ንናይ ቻን ቀንዲ ክፍሊ ኣካላት እውን በቶም ዕፅምቲ ኣቢሉ ብምቁርራፅ ሕድኑ ይፈዲ ነዚ ክስተት ዝረኣየት ሱዛን ድማ ንምህዳም ኣብታ ሄሊኮፕተር ተንጠልጢላ ክትምልጥ እንትብል ካም ቅልጥፍ ኢሉ ናብታ ሄሊኮፕተር ዳተጓየ ክሂዱ ተንጠልጢሉ ሒዝዋ ብምውራድ ናብ ኢድ ፖሊስ ይወስዳ ኣብ ናይ ፊልምና ናይ መወዳእታ ምርኢት ድማ ነዚ ኩሉ ዓወት ምኽንያት ሲድኒ ቶም ከም ዝኾነን ንዑውን በቲ ስታፍ ምስጋናን ምጎሳን እንትወሃቦን እንዳስተውዕልና ናይ ታሪክና መወዳእታ ይኾን እንዳበልና ክቡራት ናይ ኣካድ ሲኒማ ቤተሰብ ከም ተለሞድ ንስኻቱም እውን ሳብስክራይብን ላይክን ብምግባር ኣባል ኣካድ ሲኒማ ቤተሰብ ይኹኑ የኽብረለይ